በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ በሰማይን ብምድርን ምስጋናኻ ዝመልአ ጌትነትካ ዝመልአ ወይተትነትካ ዝመልአ ኣምላኽና እግዚአብሔር ኣብ ወልድ መንፈስ ቅዱስ ናብ ሰዓት እዚ ናብዚ ግዜ እዚ ስለ ዘብፅሓና ነመስግነካ ኣለና ነምልኸካ ኣለና። ረዲእኻና ሓሊኻና ናብዛ ሰዓት እዚኣ ስነብፅሕኻና ክብርን ምስጋናን ንዓኻ ይኹን ኣሜን። እግዚአብሔር ዝፈትወኩም ንእግዚአብሔር እውን ትፈትዎ ኣብ ርሑቕን ኣብ ቀረባን ኣብ ውሽጢ ዓድን ካብ ዓዲ ወፃእን ዘለኹም ኩልኹም ህዝበ ክርስቲያን ደቂ ኣዳም ኩልኹም ብእግዚአብሔር ስም ከመይ ኣለኹም? ናይ ጎይታና ናይ መድሓኒና ናይ ኢየሱስ ክርስቶስ ሰላም ፀጋ በረከት ይብዛሐልኩም ኣሜን። እሞ እግዚአብሔር ኣምላኽና ናይ ፀሎት ግዜ ናይ ምስጋና ግዜ ስለዝሃበና ነመስግኖ ኣለና። ኣብ ሰዓት እዚ ኣብዚ ግዜ እዚ ኣብፅሒኻ ዓመይ ቃሉ ክንሰምዕ ስለዘፈቐደልና ክብሪ ምስጋና ናይ ይኹን እሞ ሎማዓልቲ ኣብዚ ግዜ እዚ ኣብዚ ዘለናሉ ወቕቲ ምስቲ ዘለናሉ ወቕቲ ተተሓዘ ሓፂር መልእክቲ ከመሓላልፍ ኢለ እግዚአብሔር ምስ ኩለና ይኹን። ኣብዚ ሓፂር ግዜ ኣብዚ ሱባኤ ግዜ ሰማዕናዮ ነገር ኣሎ። ኣብረሮም ዝብል ጋኔን ኣብረሮም ዝተባሃለ ጋኔን ተተሓዘ ኣብ ሕብረተሰብ ብዙሕ ፅልዋ ኣሕዲሩ ኣሎ። ምስኡ ተተሓዘ ናይ ቤተክርስትያን ትምህርቲ እንታይ ይብል ብዛዕባ ኣጋንንቲ ናይ ቤተክርስትያን ትምህርቲ ብዝምልከት ምስ መፅሓፍ ቅዱስ ተታሒዝና ክንርአና እግዚአብሔር ምስ ኩለና ይኹን። እሞ ጋኔን ማለት ዝወደቐ ማለት እዩ ትርጉሙ። ጋኔን ሰይጣን ቤልሆር ዲያብሎስ ዝመሳሰሉ እዚኣቶም ናይ ተግባር ስም እምበር ናይ ባህሪ ስም ኣይኮኑን እዮም። ጋኔን ማለት ዝወደቐ ካብ መዓርጉ ካብ ክብሩ ካብ ዘለኣለም ሂወት ዝወደቐ ማለት እዩ። ሩቅ ምስባት እግዚአብሔር ካብ ዘለኣለማዊ ክብሪ ዝተዓረቐ ባዶ ዝኾነ ማለት እዩ። ሰይጣን ማለት ተቃራኒ ማለት እዩ፣ ተቃዋሚ ማለት እዩ። እሞ ሎማዓልቲ ሕፅር ዝበለ ንሪኦ ናይ ግዙፋን ኣጋንንቲ ወይ ሰይጣናት ብክልተ እዩ ዝኽፈል። ረቂቃን ኣጋንንቲ ኣለዉ፣ ግዙፋን ኣጋንንቲ ኣለዉ። እዚ ከም ናይ መፅሓፍ ቅዱስ ትምህርትን ናይ ቤተክርስትያን ትምህርትን ክንሪኦ ኢና። ሎማዓልቲ ንሪኦ ግዙፋን ኣጋንንቲ ብዝምልከት ግዙፋን ኣጋንንቲ ማለት ክድህሰሱ ዝኽእሉ ክረአዩ እውን ዝኽእሉ ደሞ ስውራን ዝኾኑ ስውራን ኮይኖም ከምቱ ደቂቀ ኣዳም ወይም ክርስቲያን ወይም ቅዱሳን ኣቦታት ናብ ማዕርገ መላእክት በፂሖም ዝግለፁን ዝስወሩን ከምኡ እውነይ ብናይ ሰይጣን ዓለም ኮይኖም ናይ ሰይጣን ማዕርግ ሒዞም ናይ ሰይጣን ክብሪ ሒዞም ናብ ሰይጣን መልኣኽነት ዝተፀግዑ ክስወሩን ክድህሰሱን ክግለፁን ዝኽእሉ ስጋውያን ዝኾኑ ግዙፋን ኣጋንንቲ ኣለዉ ማለት እዩ። ሎማዓልቲ ንሪኦ ምስቲ ወቕታዊ ነገር ተተሓዘ ስለ ዝኾነ ብዛዕባ ግዙፋን ኣጋንንቲ ኢና ክንርኢ። ግዙፋን ኣጋንንቲ ማለት ዝድህሰሱ ዝረአዩ ማለት እዩ። ዝድህሰሱ ዝረአዩ ስጋውያን ማለት እዩ። ግዙፋን ኣጋንንቲ ማለት ዝድህሰሱ ዝረአዩ ማለት እዩ። እሞ ናይዞም ግዙፋን ኣጋንንቲ ጥንተ ታሪኮም ከም መፅሓፍ ቅዱስ እንረኽቦ ኣብ መፅሓፈ ሄኖክ ምዕራፍ 2 ቁፅሪ 1 ጀሚሩ ስጋብ መወዳእታ መፅሓፈ ሄኖክ ምዕራፍ 2 ቁፅሪ 1 ጀሚሩ ተንቢብና ናይዞም ግዙፋን ኣጋንንቲ ዝበሃሉ ታሪኮም ንረኽቦ። ቀፂሉ ስሞምን ተግባሮምን ከዓመይ ኣብ መፅሓፈ ሄኖክ ምዕራፍ 19 ካብ ቁፅሪ 10 ጀሚሩ ዘሎ ስሞም ናይቶም ግዙፋን ኣጋንንት ስሞምን ተግባሮምን ንረኽበሉ መፅሓፍ ቅዱሳዊ ዝኾነ መልእኽቲ ታሪክ መሰረት መፅሓፈ ሄኖክ ምዕራፍ 19 ቁፅሪ 10 ማለት እዩ። እዚ መሰረት ጌርና ክንርኢ ከለና ናብ ቤተ ክርስቲያንና መፃሕፍቲ ዓም ክንመለስ ከለና
ኣብ ቤተ ክርስቲያንና መጻሕፍቲ ከዓመይ ብዛዕባ እዞም ግዙፋን ኣጋንንቲ ናይ ቤተ ክርስቲያን መጻሕፍቲ እንታይ ይብሉ? ናይ ቤተ ክርስቲያን ድርሳናት፣ ናይ ቤተ ክርስቲያን ታሪካት፣ ስንክሳራት፣ ዜና ኣበው እንታይ ይብሉ ዝብሉ ከዓመይ ክንርኢ ከለና ብሓፂሩ ኣብ ድርሳነ ሚካኤል ድርሳነ ቅዱስ ሚካኤል ናይ ወርሃ ጥሪ ዘወርሃ ጥር ድርሳነ ቅዱስ ሚካኤል ዘወርሃ ጥር ቁፅሪ 19 ከምዚ ዝብል ቃል ንረክብ ብዛዕባ ግዙፋን ኣጋንንቲ ርእስና ብዛዕባ ግዙፋን ኣጋንንቲ እናነጋገር ዘለና ብዛዕባ ግዙፋን ኣጋንንቲ ኣብ ድርሳን ቅዱስ ሚካኤል ከምዚ ዝብል ቃል ንረክብ ወቦ ኣጋንንት እለወሙ ስጋ እለ ይነብሩ ውስተ የብስ ወውስተ ማያት ስጋ ዘለዎም ስጋ ዝለበሱ ስጋውያን ኣጋንንቲ ኣብ ቀላያትን ኣብ ማያትን ኣብ ኣባሕርትን ኣብ ደረቕ መሬትን ዝነብሩ ኣለው ይብለና። ወቦ ኣጋንንት እለወሙ ስጋ ዘለዎም ኣብ የብስን ኣብ ደረቕን ኣብ ባሕርን ዝነብሩ ኣጋንንቲ ኣለው ይብል እሞ ወእምንቱ ይትዋሰቡ ወይትዋለዱ ከመሰብ እዚኣቶም እውነይ ከም ሰባት ከም ደቂቀ ኣዳም ከም ደቂ ኣዳም ይዋሰቡን ይዋለዱን ይብለና። ኣይኖም ዘም ግዙፋን ኣጋንንቲ ዘብሎም ዘሎ ተግባሮም ስለ ዝኾነ እሞ እዚኦም ኣብ የብስን ኣብ ባሕርን ዝነብሩ ኣጋንንቲ ዝዋለዱን ዝዋሰቡን ዝባዝሑን እዮም ማለት እዩ። ብካሊእ መዳይ ከዓመይ ከም ናይ ትርጓሜ ቤት ወይ ደግሞ ናይ ሐዲስ ኪዳን ትርጓሜ ተኮይኑ ኣብ መቃብራት ከም ዝነብሩ ደም ኣብ ዝፈሰሉ ኣጋንንቲ ከም ዝነብሩ ሰብ ኣብ ዝቕበረሉ ሜስ ኣረቂ ኣብ ዝፈሰሉ ኣጋንንቲ ከም ዝነብሩ ወይ ደግሞ ብሓፂር ኣብ ስኻር ቤት ኣብ ጭፈራ ቤት ኣብ ዳንሳ ኣብ ምድናስ ኣብ ዳንሳ ቤት ከም ዝነብሩ ደም ኣብ ዝፈሰሉ ሰብ ኣብ ዝቕበረሉ ኣጋንንቲ ከም ዝነብሩ ናይ ቤተ ክርስቲያን ትርጓሜ መፅሓፍ ይነገረና ማለት እዩ። እሞ እንታይ ይብለና ደራሲ ናይ ቅዱስ ሚካኤል ድርሳን ወእሙንቱ ወአዲ ይመውቱ እዞም ዝባዝሑ ዝዋለዱ ይሞቱ እዮም ይብለና ኣሎ። ይሞቱ እዮም ቀፂሉ ወአርአያሆሙ ከመ ሰብእ መልክዖም ኣርአያኦም ከም ሰብ እዩ ይብለና ኣሎ። ወቦ ከመ አክስቲ ዝመስሉ እውን ኣለው ይብለና ኣሎ። ወቦ ካልኣን ዘዘዚኣሆሙ ራእዮሙ ዝተፈላለየ መልክዕ ዝተፈላለየ ራእይ ዘለዎም ኣለው ይብለና። ዝተፈላለየ መልክዕ ዝተፈላለየ ራእይ ዘለዎ ኣለዎም ይብለና። ዝተፈላለየ መልክዕ ዝተፈላለየ ሕብሪ ኣለዎም ይብለና። ወእሙንቱሰ እያስህቱ ወኢመነሂ ኣየስሕቱን ይብለና ኣሎ። ምክንያቱም ተም ዘሳሕሕቱ ቶም ረቂቃን እዮም ማለት እዩ። ዘሳሕሕቱ ዘሳናኽሉ ኣጋንንቲ ረቂቃን ኣጋንንቲ እዮም ማለት እዩ። ስለዚ እዞም ስጋውያን ኣጋንንቲ እዚኣቶም ዘም ግዙፋን ኣጋንንቲ ልውሳነ ስጋ ኣጋንንቲ ከሳሕሕቱ ኣይኽእሉን እዮም ይብለና ኣሎ። እሺ ኣላ ይሃምሙ ወእያመውቱ ክሕምሙ ይኽእሉ እዮም ግን ክቐትሎ ይኽእሉን ይብለና ኣሎ። ክሕምሙ ይኽእሉ እዮም ግን ክቐትሉ ኣይኽእሉን እዮም። ቶም ረቂቃን ኣጋንንቲ ግን የሳሕሕቱን ይቐትሉን እዮም እውን። ኣብ መፅሓፈ ሄኖክ ኣብ መፅሓፈ ኩፋልየ ተቐሚጡ ኣሎ። መፅሓፈ ኩፋልየ ምዕራፍ 10 ብዛዕባ
ረቂቃን ኣጋንንቲ መጽሓፈ ኩፋሌ ምዕራፍ 10 ተቐሚጠሉ እዩ። እዚኣቶም ግን ዘም ግዙፋን ኣጋንንቲ የሕምሙ እዮም ግን ኣይቀትሉን ይብለና ኣሎ። ወወእምኒሆሙ ዘይከውን ብድብድ ዝኸውን ኮይኑ ዝሕምም ጋኔን ኣሎ ማለት እዩ። ብድብድ ቸነፈር ኮይኑ ዝሕምም ጋኔን ኣሎ ይብለና ኣሎ። ወወእምኒሆሙ ዘይከውን ፈፀንተ ትኩሳት ዝኸውን ጋኔን ኣሎ ይብለና ኣሎ። ትኩሳት ዝኸውን ጋኔን ኣሎ። ትኩሳት ኮይኑ ዝሕምም ትኩሳት ኮይኑ ደቂ ሰባት ዘሕምሞም ጋኔን ኣሎ ይብለና ኣሎ። ወወእምኒሆሙ ዘይከውን ብዙሃ ዘዘዚአሆሙ ደዊሆሙ ዝተፈላለየ ደዌ ዝተፈላለየ ሕማም ዝኸውን ጋኔን ኣሎ ወይም ደሞ ዝኾኑ ኣጋንንቲ ኣለዎም እዩ ማለት እዩ። ዝተፈላለየ ሕማም ወይ ደሞ ኣብዚ ዓለም እዚ ንሪኦ ዘለና ሕማም ብምሉኡ ምስ ኣጋንንቲ ተተሓዘ ከም ዝኾነ እዩ ዝነግረና ዘሎ። ኣብ መጽሓፈ ኩፋሌ ምዕራፍ 10 ግን እግዚኣብሔር ብመላእክቲ ገይሩ ንኖህ መድሓኒቶም ከም ዝነገሮ ኣጋንንቲ ዘባርረሉ ኣጋንንቲ ዝከላኸለሉ መድሓኒት ከም ዝነገሮ መጽሓፈ ኩፋሌ ምዕራፍ 10 ምዕራፍ 11 ይነግረና ማለት እዩ። እሺ ወወእምኒሆሙ ዘይከውን ዘዘዚአሆሙ ደዊሆሙ ዝተፈላለየ ደዌ ዝተፈላለየ ሕማም ዝኸውን ጋኔን ኣሎ። ወአልቦ ደዌ ውስተዚ ዓለም ዘእንበሊሆሙ ብዘይከዚኣቶም ኣብዚ ዓለም እዚ ካልእ ሕማም ካልእ ደዌ የለን ማለት እዩ። ኣብዚ ዓለም ዘሎ ሕማም ይኹን ደዌ ይኹን ኩሉ ምስዚኣቶም ተተሓዘ እዩ ማለት እዩ ይብለና ኣሎ ደራሲ ወይ ኣባ ዮሃንስ ወይ ደሞ ናይ ቤተክርስትያን ደረስቲ እዮም። ካብቶም መጻሕፍቲ ደረስቲ ደራሲያን ሓደ እዩ። ናይ ቅዱስ ሚካኤል ድርሳን ዝደረሰ እንታይ ይብለና ኣብዚ ዓለም ዘሎ ሕማም ዝኾነ ይኹን ካብዚኣቶም ወፃኢ የለን። እቶም ሕማም ዝኾኑ ንሰብ ዘሕምምዎ እዚኣቶም እዮም ይብለና እሞ ኣጋንንቲ የለውን ከይትብሉ ኣለው። በብሰፈሩ ኣለው ኣለው። ቦታ ይደልዩ እዮም። ምቹ ቦታ ይደልዩ እዮም እሞ ክንጥንቀቕ ኣለና ክብል ደልየ። ቀፂሉ ኸ ብዛዕባ ዜና ቅዱሳን ነዚኣቶም ቶም መንፈሳዊ ሓይሊ ዝለበሶ ቦታትና እንታይ ይገብርዎም ነይሮም? ቶም መንፈሳውያን ኣቦታትና ብጸሎት ዝበርትዑ ሓይለ መንፈስ ቅዱስ ዝተዓጠቑ ሰማያዊ ሓይሊ መልኣካዊ ሓይሊ ዝለበሱ ለባስያነ መስቀል ለባስያነ እግዚአብሔር ለባስያነ ጸጋ እግዚአብሔር ግን እንታይ ይገብሩ ነይሮም? እንታይ ይገብሩ ነይሮም? ሙዚ ተተሓዘ ኣብ ናይ ቅዱሳን ዜና ኣብ ናይ ቅዱሳን ታሪክ ኣባ ሜልኪ ቁልዝማዊ ዝብል ታሪክ ኣሎ። ንሱ መስከረም ኣብ ወርሃ መስከረም ስንክሳር ሓደ መዓልቲ መስከረም ሓደ መዓልቲ ዝንበብ ቁልዝም ሜልኪ ቁልዝማዊ ንጋኔን ከመይ ገይሩ ከም ዝገዝኦ ባርያ ገይሩ ይገዝኦ ከም ዝነበረ ዜና ቅዱሳን ስንክሳር መስከረም ሓደ ኣንዩምና ክንርዳእ ንኽእል ኢና። ኣባ ሜልኪ እምኒ ገብላት ያሸክሞ ከም ዝነበረ ሒላብ ያሸክሞ ከም ዝነበረ ናይ ቤተ ክርስቲያን ታሪክ ይነግረና። እንታይ እዩ ዝብል እቲ ደራሲ በሃይለ ጸሎቱ ቀነየ ሰይጣነ መን ኣባ ሜልኪ ቁልዝማዊ ብጸሎቱ ሓይሊ ንሰይጣን ገዝኦ ሰይጣንን ገዝአ ይብለና። እንዚያጸውሮ ገብላተ ወስቁረ እምነ ገብላት አሸኪሙ ዝተሰቆረ እምኒ ናሸከመ ይገዝኦ ነይሩ ይብለና። ብሓፂሩ ምዚ ተተሓዘ ዝታሪክ እዚ ነዊሕ ታሪክ ስለ ዝኾነ ንምርዳእ ስንክሳር መስከረም ዘወርሃ መስከረም ሓደ መዓልቲ ወበዛቲ ዕለት ኣንይብና ክንርዳእ ንኽእል ኢና ማለት እዩ። ካሊእ እንታይ ኢና ንሪኦ? ዞም ኣጋንንቲ እዚኣቶም ዞም ልቡሳነ ስጋ ኣጋንንቲ
ኣብ ደቂ ሰባት ብዝተፈለየ ከዓመይ ኣብ ደቂ ተንስትዮ ዘለዎም ተፅዕኖ ብፍላይ ደግሞ ኣብ ደቂ ተንስትዮ ዘለዎም ተፅዕኖ እንታይ እዩ ተልና ኣብ ሂዙ እውን ኣብ ስንክሳር መጋቢት 14 ወበዛቲ ዕለት ዘሎ ታሪክ ኣንቢብና ክንርዳእ ንኽእል ኢና። ቅዱስ ቶማስ ሃዋርያ ዝገበሮ ተኣምር ኣሎ። ን7 ዓመት ዝኣክል ሰይጣን ምስኣ እናሓደረ ዘጨንቃ ዝነበረት ሰበይቲ ታሪክ ተቐሚጡ ኣሎ። ወይ ደግሞ ን7 ዓመት ዝኣክል ምስኣ ሩካቤ እናገበረ እናገደደ ብሓይሊ ሩካቤ ዝገብረላ ዝነበረት ሰበይቲ ከም ዝነበረት እሞ ቅዱስ ቶማስ ሃዋርያ ካብዙ ዘጨንቃ ዝነበረ ኣገዲዱ ምስኣ ሩካቤ ዝፍፅም ነበረ ከም ዘድሓና ናይ ቤተክርስትያን ታሪክ ስንክሳር ይነግረና። ስንክሳር መጋቢት 14 ወበዛቲ ዕለት ቅዱስ ቶማስ ሃዋርያ ን7 ዓመት ዝኣክል ምስኣ ሩካቤ እናገበረ ዘጨንቃ ዘሳቅያ ዝነበረ ጋኔን ይሳቅያ ካብ ዝነበረ ጋኔን ከም ዘድሓና ናይ ቤተክርስትያን ታሪክ ይነግረና ማለት እዩ። ብተወሳኺ ምዚ ተተሓሓዘ ኣብ መጽሓፈ ጦቢት ምዕራፍ 3 ቁፅሪ 17 ኣስማንዲዮስ ዝበሃል ጋኔን ኣብ ሳራ ወለተ ራጉኤል ሓዲሩ 7 ሰዋእት ከም ዝቀተለ መጽሓፈ ጦቢት ይነግረና። ኣብ ሳራ ወለተ ራጉኤል ኣብ ማህፀና ሓዲሩ ኣስማንዲዮስ ዝበሃል ጋኔን 7 ሰዋእት ከም ዝቀተለ ከምኡ ከዓመይ ኣማኒት ስለ ዝነበረት ብቅዱስ ሩፋኤል ጸሎት ተራዳኢነት ናፃ ከም ዝወፀት መጽሓፈ ጦቢት ምዕራፍ 3 መጽሓፈ ጦቢት ምዕራፍ 7 ቁፅሪ 11 ተቐሚጡ ኣሎ። እዚ እንታይ እዩ? መንፈሳዊ ጉድለት ተልዩ ኣጋንንቲ ልቡሳነ ስጋ ኣጋንንቲ ኣብ ሂወትና ናይ ባዕላቶም ስራሕ ከም ዘለዎም ተፅዕኖ ከም ዘለዎም ሕማም ከም ዝኾኑ ናይ ቤተክርስትያን ታሪክ ናይ ቤተክርስትያን ዜና ናይ ቅዱሳን ዜና ይነግረና ማለት እዩ። ብዙ መረጋገፂ ኣብ ዮሃንስ ወንጌል ምዕራፍ 4 ቁፅሪ 3 ጀሚሩ ዘሎ ናይ ሳምራዊት ታሪክ 5 እደው ነበሩ ምስሌኪ 5 ሰብኦት ዘእተወት ናይ ሳምራዊት ታሪክ እውነይ ምዚ ተተሓሓዘ እዩ። ንሃና ኣብ ሳራ ወለተ ራጉኤል ሓዲሩ ሰውእታ ይቀትላላ ከም ዝነበረ ኣብ ሳምራዊት እውነይ ኣብታ ሳምራዊት ትበሃል ሰበይቲ እውነይ ምስኣ ኮይኑ ሰይጣን ሰውእታ ይቀትለላ ከም ዝነበረ ናይ ቤተክርስትያን ታሪክ ናይ ቤተክርስትያን መጽሓፍ ትርጓሜ ይነግረና ማለት እዩ። ስለዚ ኣጋንንቲ ዞም ግዙፋነ ስጋ ኣጋንንቲ ኣብ ሂወትና ኣብ ደቂ ሰባት ናይ ባዕላቶም ሓይሊ ኣለዎም፣ ተፅዕኖ ኣለዎም። ሰብ ድሕር ዘይተጠንቂቁ ብሃይማኖት ተዘይፀኒዑ ብፀሎት ድሕር ዘይተኸላኺልዎም ዘመጋንንቲ ኣብ ደቂ ሰባት ዘብፅሕዎ ጉድኣት መከራ ስቃይ መጽሓፍ ቅዱስ ከምዚ ብምባል ይነግረና። ኣጋንንቲ ንሰብ ኣብ ሰብ ክሓድሩ ከለው ንሰብ ዕውር፣ በሃም፣ ፀማም፣ ዕቡድ፣ ጎባጥ ሰብ ሂወቱ ክንድኸስካብ ከጥፍእ ከም ዘብፅሑ መጽሓፍ ቅዱስ ይነግረና። ሰብ ዞም ኣጋንንቲ ሲኦም ኣብ ሂወትና ድሕር ሓዲሮም ዕውር ክገብሩና ይኽእሉ፣ በሃም ክገብሩና ይኽእሉ፣ ደንቆሮ፣ ፀማም፣ ዕቡድ፣ ጎባጥ ሰብ ባዕሉ ክቀትል ነብሱ ክሕልፍ ነብሱ ስጋብ ከጥፍእ ከም ዘብፅሕዎ መጽሓፍ ቅዱስ ይነግረና። ነዚ መረጋገፂ ናይ ማቴዎስ ወንጌል ምዕራፍ 12 ቁፅሪ 22 ሉቃስ ምዕራፍ 8 ቁፅሪ 22 ስጋብ 36
ሉቃስ ምዕራፍ 13 ቁፅሪ 11 ማርቆስ ምዕራፍ 9 ቁፅሪ 22 ከምኡ'ውነይ ናይ ማቴዎስ ወንጌል ምዕራፍ 8 ምዕራፍ 9 ተንቢብናዮ ናይዞም ኣጋንንቲ ኣብ ደቀ ናይዞም ኣጋንንቲ ፈተና ኣብ ደቀ ሰባት ዘብፅሕዎ መከራ መረጋገፂ ይኾነና ማለት እዩ። ኣብ ሓደ ሰብ ብዙሓት መናፍስቲ ኣጋንንቲ ክሓድሩ ከም ዝኽእሉ መፅሓፍ ቅዱስ ይነገረና። ኣብ ሰብ ጥራሕ ዘይኮነስ ኣብ እንስሳት እውነይ ኣጋንንቲ ከም ዝሓድሩ መፅሓፍ ቅዱስ ይነገረና። ነዚ መረጋገፂ ናይ ማርቆስ ወንጌል ምዕራፍ 5 ቁፅሪ 9 እስካብ 13 ኣጋንንቲ ኣብ ጣዖታት ከም ዝሓድሩ ኣብ ጣዖታት ሓዲሮም ከም ዝምለኹ መፅሓፍ ቅዱስ ይነግረና። ቀዳማይ ቆሮንቶስ ምዕራፍ 10 ቁፅሪ 20 ኣጋንንቲ ኣማልክቲሆሙ ለኣሕዛብ ኣጋንንቲ ይብል። መዝሙረ ዳዊት መዝሙር 95 ኣጋንንቲ ኣማልክቲሆሙ ለኣሕዛብ ኣጋንንት ናይ ኣሕዛብ ኣማልክቲ ኣጋንንቲ እዮም። ንነሰ ንሰምዖሙ ንኣረማውያን ዘውዛ ኣጋንንቲሆሙ ወውዛ ኣማልክቲሆሙ ኣብ ቅዳሴ ማርያም እውን ባሪኮስ ነገሮ እንሆ ንዞም ኣጋንንቶም ብዙሓት ኣማልክቶም ብዙሓት ኣጋንንት ንዘምልኹ ኣሕዛብ ንሪኦም ኣለና ንሰምዖ ኣለና። ኣጋንንቲ ካብ እግዚኣብሔር ወፃኢ ዘሎ ኩሉ ንኣጋንንቲ ዘምልኽ እግዚኣብሔር ዘይግዛእ ብስላሴ ሓድነት ሰለስትነት ዘይኣምን ኩሉ ንኣጋንንቲ እዩ ዝግዛእ፣ ኣጋንንቲ እዩ ዘምልኽ። ስለዚ ኣጋንንቲ ኣብ ደቀ ሰባት ከም ዝሓድሩ ኣብ ጣዖት ከም ዝሓድሩ መፅሓፍ ቅዱስ ይነገረና ኣሎ። ካብኡ ኣጋንንቲ ብቀትሪ ሰዓት ይስልጥኑ ይብል መፅሓፍ ቅዱስ፣ ወይ ደሞ ሓይሊ ዝረኽብሉ ጉልበት ዝረኽብሉ ሰዓት ኣሎ ማለት እዩ። ሰብ ክፅሊ ከሎ ኣጋንንቲ ይደኽሙ እዮም። ሰብ ክደክም ከሎ ከዓመይ ኣጋንንቲ ሓይሊ ይረኽቡ። ስለዚ እምድድ ቅውም ጋኔነ ቀትሪ ካብቱ ናይ ቀትሪ ጋኔን እግዚኣብሔር ይሕልወካ ይብል መፅሓፍ ቅዱስ መዝሙር 9 ቁፅሪ 6 ኣጋንንቲ ኣብ ቀትሪ ሰዓት ከም ዝስልጥኑ እንዲያው ናይ ቤተክርስትያን ታሪክ ናይ ቤተክርስትያን መፅሓፍ ዝነግረና ንኣዳምን ንሄዋንን ጋኔን ዘስሓቶም ብቀትሪ ሰዓቱ ይብል። ንዚኡ ጎይታና ኢየሱስ ክርስቶስ ቀትሪ ሰዓት ዝተሰቐለ ጎይታ ብቀትሪ ሰዓት ዝተሰቐለሉ ኣዳም ቀትሪ ሰዓት ስለተሸነፈ እዩ እሞ ብቀትሪ ኣጋንንቲ ሓይሊ ይረኽቡ። እዚ ይፍለጥ እዩ ኣብ ዓድና እውነይ ኣብ ገጠር እውነይ ኣብ በረኻ ሰብ ቀትሪ መዓልቲ በይኑ ከይንቀሳቐስ ይፍራሕ እዩ። ሰብ ቀትሪ መዓልቲ ፀሓይ ኣብ ዝበርትዐሉ ሰዓት ሰብ ከይንቀሳቐስ ይምከር። ንምንታይ እዩ? እዚ ባህሊ ይኮነን መፅሓፍ ቅዱሳዊ ዝኾነ ሓሳብ መፅሓፍ ቅዱሳዊ ዝኾነ ባህሊ እዩ። ሰብ ኣብ ዘይሰዓቱ ከይንቀሳቐስ እቲ ሕብረተሰብና ይጥንቀቕ እዩ። ሰብ በይኑ ከይኸይድ ሰብ በይኑ ከይንቀሳቐስ ኣብ ዘይሰዓቱ ከይንቀሳቐስ እቲ ሕብረተሰብና ተጠንቂቑ ዝፈልጥ። እዚ ናይ ቤተክርስትያን ትምህርቲ ናይ መፅሓፍ ቅዱስ ትምህርቲ እዩ። ኣጋንንቲ ሰይጣናት ዝስልጥንሉ ሓይሊ ዝረኽብሉ ንሰባት ጉድኣት ከብፅሕሉ ዝኽእልሉ ሰዓት ግዜ ኣሎ። ኣጋንንቲ ኣብ ደቂ ሰባት ጉድኣት ከብፅሕሉ ዝኽእልሉ ሰዓት ናይ ባዕሉ ሰዓት ኣሎ፣ ግዜ ኣለዎ ማለት እዩ። ግዜ ኣለዎ እሞ እምድድ ቅውም ጋኔነ ቀትሪ ይብል። እንታይ ኢና ንብል ክንፅሊ ከለና ከዓመይ እምእለይ ይትበሃቱ ኣጋንንት እቀበነ ለነ እግዚኦ በዛቲ ሰዓት እምእለይ ይትበሃቱ ኣጋንንት ኣጋንንቲ ካብቶም ዝብሕቱ ወይ ደግሞ ዝስልጥኑ ኣጋንንቲ ሓልወና እምእለይ ይትበሃተው ኣጋንንት ባሕታውያን መሲሎም ካብ ዝመፁ ኣጋንንቲ ሓልወና እቀበና ናበልና እውን ንፅሊ ኢና። ካሊእ እንታይ እዩ ምዚ ተተሓዘ ዞም ኣጋንንቲ ከምዚ ዓይነት ጉድኣት ከብፅሑ ዝኽእሉ እንተኮይኖም ክርስትያን እንታይ እዩ ናይና ብፅሒት እዩ። ንሕና ሓይሊ ተውሂበና እዩ። በክርስቶስ ክርስትያን ተባሃልና ብስላሴ ስም ተጠመቕና ደቂ እግዚኣብሔር ዝኾንና ማህደረ ስላሴ ዝኾንና እግዚኣብሔር ኣቦና መንግስተ ሰማያት ርስትና ናበልና ንምካሕ መንፈሳዊ ሓይሊ ዘለና
ስመ እግዚአብሔር ንጽውዕ ኩልና ሓይሊ ኣለና መጽሓፍ ቅዱስ ከምዚ ይብል ምእመናን ክርስቲያን ብመንፈስ ቅዱስ እናተመርሑ ንኣጋንንቲ ክፈልይዎምን ከውፅእዎምን ይኽእሉ እዮም ይብለና። ምእመናን መልአክን ሰይጣንን ናይ ምፍላይ ጸጋ ተውሂብና እዩ። ኣጋንንቲ ክነውፅእ ኣጋንንቲ ክነባርር ብጸሎትና ክነባርር መንፈሳዊ ሓይሊ ሃይማኖትና ኣጋንንቲ ዘባርር እዩ። ስመ እግዚአብሔር ተጸዊዕና በስመ አብ ወወልድ ወመንፈስ ቅዱስ ክንብል ከለና ኣጋንንቲ ይበርእ እዮም። ኩሎም ኣሕዛብ ኣገቱኒ ወበስመ እግዚአብሔር ሞኢክዎም ኣሕዛብ ተባሃሉ ኣጋንንቲ እዮም። ንግዚኡ ናይ ዳዊት ጸላኢቲ ኣሕዛብ ይኹኑ፣ ንክርስቲያን ግን ብኣሕዛብ ዝተመሰሉ ልውሳነ ሥጋ ኣጋንንቲ እዮም። ስለዚ ኣሕዛብ ልውሳነ ሥጋ ኣጋንንቲ ይኸበቡኒ ስመ እግዚአብሔር ጸዊዐ ኣባሪረዮም ኣሸኒፈዮም ይብል መዝሙረ ዳዊት መዝሙር 118። ስለዚ ኣጋንንቲ ክነባርር ንኣጋንንቲ ክነሸንፎም ሓይሊ ተውሂቡና እዩ። ቀዳማይ ቆሮንቶስ ምዕራፍ 12 ቁፅሪ 10 ናይ ማርቆስ ወንጌል ምዕራፍ 16 ቁፅሪ 17 ተቐሚጡ ኣሎ። ቀፂሉ ንሪኦ እንታይ እዩ? ወዲ ሰብ ካብ ኣጋንንቲ እስራት ማእሰርቲ ምስ ደሓነ ብእግዚአብሔር መንፈስ ክምላእ ኣለዎ ይብል። ወዲ ሰብ ሓደ ሰብ ብእግዚአብሔር ስም ክጥመቕ ከሎ ክርስቲያን ተኾይኑ ካብ ማህዳር ኣጋንንቲ ንምዃን ማህደር እግዚአብሔር እዚ ይኸውን። ክርስቲያን ንኾነሉ ንጥመቐሉ ማህደር እግዚአብሔር ክንኮንና ታወተ መንፈስ ቅዱስ ክንከውና አንትሙ ታወቱ ለመንፈስ ቅዱስ ንሕና ናይ ክርስቶስ ቤተ መቅደስ ናይ ስላሴ መሕደሪ ናይ ስላሴ ቤተ መቅደስና። ስለዚ ናይ ስላሴ ቤተ መቅደስ ተኾይንና መንፈስ እግዚአብሔር ክሓድረና ኣለዉ። እንተዘይኮይኑ ይብል ኣጋንንቲ ተመሊሶም ክሓድርዎ ይኽእሉ እዮም። ሰብ ክርስትናኡ ተዘይሓልዩ ብሃይማኖት ተዘይጸኒዑ ብጸሎት ተዘይጸኒዑ ቱ ብጸሎት ብጾም ብክርስትና ብቁርባን ብንስሐ ብጥምቀት ዝወፀ ጋንየን ተመሊሱ ክሓድር ይኽእል እዩ። ንዚ መረጋገፂ ጎይታና ኢየሱስ ክርስቶስ ዘምሃሮ ትምህርቲ እዩ። ኣብ ማቴዎስ ወንጌል ምዕራፍ 12 ካብ ቁፅሪ 43 ጀሚሩ ዘሎ ይነግረና ኣጋንንቲ ብሃይማኖት ብወንጌል ብክርስትና ብንስሐ ብጸሎት ብጾም ይወፅእ ይኽእል እዩ። ጌታና ነግርና እዩ ወዝንቱ ዘመድ ይወፅእ ዘእንበለ በጾም ወጸሎት ናይ ማቴዎስ ወንጌል ምዕራፍ 17 ቁፅሪ 21 ዘሎ ዘመድ ወዝንቱ ዘመድ ማለት ዝቐረበ ሓቢሩ ዝዓበየ ወይ ደግሞ ምሳኻ ዝዓበየ ናይ ሰፈር ክኸውን ይኽእል እዩ። ልቡሰ ሥጋ ጋንየን ማለት እዩ። ከምዚ ዓይነት ጋንየን ብዘይ ጾምን ጸሎትን ኣይወፅእን። ስለዚ ናይ ጋንየን ንጋንየን ንከላኸለሉ ጾምን ጸሎትን ማለት እዩ። ካብ ጋንየን መንፈስ ንፍውሰሉ ካብ ጋንየን ደውየ ንፍውሰሉ ጾም ፈውሲ እዩ ማለት እዩ። ጾም ትፍየውስ ቁስለ ነፍሲ ማለት እውን ንሱ እዩ። ስለዚ ጾም ፈውሲ እዩ። መንፈሳዊ ፈውስ ናይ ነፍሲ ፈውስ ጸሎት ፈውሲ እዩ። ስግደት ፈውሲ እዩ። ንስሐ ፈውሲ እዩ። ቁርባን ፈውሲ እዩ። ናይ ቅዱሳን ጸሎት ናይ ቤተ ክርስቲያን ትምህርቲ ወንጌል ናይ ቅዱሳን ጸሎት ፈውሲ እዩ። እዚ ተዘይኮይኑ ካብ ጸሎት ባዶ ዝኾነ ካብ ጾም ጸሎት ዝተፈለየ ህይወት ተልዩ ግን ሰይጣን ተመሊሱ ከም ዝሓድር እንደገና ተመሊሱ ሰይጣን ከም ዝሓድረና ጎይታና ኢየሱስ ክርስቶስ ምሂርና እዩ። ናይ ሰይጣን ተግባር ዝፈልጥ ጎይታና ኢየሱስ ክርስቶስ እዩ። ሰይጣን ኣባና እንታይ ከም ዝሰርሕ መዓዝ ከም ዝመፅእ ጎይታና ኢየሱስ ክርስቶስ ነጊሩና ኣጠንቅቕና እዩ። ስለዚ ብጾምን ብጸሎትን ክንውሰን ስመ እግዚአብሔር ክንጽውዕ ክንጽሊ ይግብአና። ኣብ ገጠር ዘለኹም ኣብ ከተማ ዘለኹም ኣብ ዓለም ዘለኹም ኩልኹም
ህዝበ ክርስቲያን ቀትርን ለይትን ምሸትን ንግሆን ቃል እግዚአብሔር ክጽውዕ ኣለኩም ወኩሉ ዘጸዋ ስም እግዚአብሔር ይድህን ናይ እግዚአብሔር ስም ዝጸውዐ ኩሉ ይድህን እዩ ዝብል ስለዚህ ስም እግዚአብሔር ጸውዑ ስም እግዚአብሔር ጸውዑ ስም እግዚአብሔር በመንታይ በሃይማኖት አሜንኩም እግዚአብሔር መድኃኒየ እዩ ኃይልየ ወፀወንየ ዳዊት ነቢይ በከመ ጸለየ እጼሊ ሀቤከ እግዚአብሔር አምላኬ እንዘ ከመዝ ፀወንየ ወኮኩየ ወታድህነኒ ሌተ እምጸላእትየ ወአቃቤ ትከውነኒ ወእትዌከ ልብከ ምእመንየ በአኻ አምንየ ረዳእየይ ሓጋዝየይ መድኃኒየይ ንስኻ ኢኻ ኢልና ብጸሎት ክንከላኸል መንፈሳዊ ኃይልና ክንጥቀም ቤተክርስቲያን ዝሃበትና ጸጋ ክንጥቀም ቤተክርስቲያን ዝሃበትና ዕጥቂ ክንዕጠቕ ይግበአና ክርስቲያን መንፈሳዊ ዕጥቂ ተዘየብሉ ኮይኑ መንፈሳዊ ህይወት ተዘየብሉ ኮይኑ ካብ ሃይማኖት ተርሒቁ ካብ ጸሎት ተርሒቁ ካብ ጾም ተርሒቁ ካብ ቁርባን ተርሒቁ ካብ ንስሓ ተርሒቁ ካብ ቤተክርስቲያን ተርሒቁ ካብ ምክረ ካህን ካብ ትምህርተ ወንጌል ሰብ ተርሒቁ ናይ አጋንንቲ መጻወቲ እዩ ዝኸውን ስለዚህ ካብ አጋንንቲ ክንድሕንቲ ኮይንና ምስ እግዚአብሔር ሕብረት ንፍጠር ብንስሓ ንመላለስ ጾም ጸሎት መንፈሳዊ ኃይልና እዩ ጸሎት እንለማመድ ስም እግዚአብሔር ንጸውዕ አምላኽና እግዚአብሔር ካብ አጋንንት መንፈስ ይሓልወና ሰማያዊ ጸጋ ሰማያዊ ጥበብ ሰማያዊ ኃይሊ የልብሰና አሜን